ሰላም ንዓኻትኩም ይኹን መበል ኣርባዓ መዓልቲ ናይ ጾምን ጸሎትን ግዜና ዘለና ሎሚ ንሪኣ ጾም ንዓና እምበር ንእግዚኣብሔር ኣይቀይሮን እዩ ዝብል እዩ ምልክያስ ሳልሳይ ምዕራፍ ፍቕዲ 6 ከምዚ ይብል ኣብሔር ዝተመስገነ ይኹን ሓደ እዋን እግዚኣብሔር ተዛረቦ ዝረባ እዩ ኣነ እግዚኣብሔር ኣይልወጥኒ ስለዚ ኣቶም ዘርእያ ቆብ ጥራስ ኣይጠፋቕኩምን እዚ ግዜ እዚ እግዚኣብሔር ተዛረቦ ዘረባ ማንነቱ ዝገለፀሉ ግዜ እዩ ኣነ ኣይልወጥኒ ኢሉ መዝሙር 89 ብዛዕባ ዳዊት ክዛረብ ከሎ እግዚኣብሔር ንዳዊት ዝኣተኽሉ ቃል ኣይልውጦን ኢሉ እዚ ማለት እግዚኣብሔር ኣይልወጥኒ እዩ ቃሉ ኣይልወጥኒ እዩ ዘለዓለማዊ መንፈስ ተባሂሉ ዕብራውያን 9:14 መንፈሱ ከዓ የሱስ ክርስቶስ ብዘለዓለማዊ መንፈስ ገይሩ ርእሱ ንኣምላኽ ዘቕረበ ግዳ ይብል ስለዚ እግዚኣብሔር ዘለዓለማዊ ኣይቀየርን እዩ ቃሉ ዘለዓለማዊ ኣይቀየርን እዩ መንፈሱ ዘለዓለማዊ ኣይቀየርን እዩ እዚ ማለት ብቃሉ ዝግበር ነገር ብመንፈሱ ንግበር ነገር ባዕሉ ዝገብሮ ነገር ኣይቀየርን እዩ ክንፀም ኮልና ደኣ መንቕየር ባዕልና ንሕና ኣተሓሳስባና ኣራዳዳዳኣና ይቐየር ማለት እዩ መንፈሳውነትና ይቕየር ጉዕዞና ይቕየር ትሕዝቶና ይቕየር ንሕናን ንዓና ዘሸገረን ዝኸበደን ነገር እዩ ዝቕየር እምበር እግዚኣብሄር ኣይቅየርን እዩ ኣይልወጥን እዩ ስለ ፆምና ገለ ሰባት ከም ዝመስሎም ገለ ተወሰነ ጥቕን እግዚኣብሔር ተጣዕሰ ድብሎ ዩ ካልእ ነዝመስል ሒዞም ሓሳብ እግዚኣብሔር ከቐይሩ ልቢ እግዚኣብሔር ከቐይሩ ኣእምሮ እግዚኣብሔር ከቐይሩ ፍቓድ እግዚኣብሔር ከቐይሩ እሞ ኣብ ፍቓዶም ኣብ ሓሳቦም ክእትዎ ዝደልዩ ሰባት ብዙሓት እዮም ኣብ ታሪክ ኣጋጢሞምኒ ማለት እዩ ንምንታይ ፆም ተልከዮ ኣምላኽ ከምዚ ኢሉ ንሞ ሓሳቡ ኖኖኖ እግዚኣብሄር ክንፀውም ኮልና ፍቓድና ገዲፍና ናብ ፍቓዱ ክንመፅእ እምበር ናይ እግዚኣብሔር ፍቓድ ሓሳብ ክንቅይር ኣይደልን እዩ ሓሳብና ገዲፍና ናብ ሓሳቡ ክንመፅእ እምበር ሓሳብ ኣምላክ ነቐይሮም ኣይንኽእልናም ኣይደልን እዩ እግዚኣብሔር ኣይቀየርን ንሕና ግን ንቕየር ኢና ብስም የሱስ ሰላም ንዓኻትኩም ቅዱሳን ብሃዋርያ ኣነሽም ኢትዮጵያ ዝተፃሕፈት 23 ሓቅታት ንዕውት ፆምን ጸሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር ነታ መፅሓፍ ንምርካብ ኣብ bookfromcaron@gmail.com ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ ንስኻትኩም ብሩኻት ኢኹም